ጽቡቅ ብረታዊ ቃልስና ቃልሲ ህዝቢ እኮ ተኾነ ግን ሕጂ ይኹን ኣብ ዝተፈላለዩ ኣጋጣሚታት ጀማር ሰውሪ ኣክንዲ ጀብሃ ሻዕብያ ኣክንዲ ዓዋት እስያ ዝተተኻኺኦ መኸልለዉ ዝያዶ ክተብርሀለይ ካልእ ህዝባዊ ግንባር ንስኹም ዲኹም ዋላቶም ተኣሲሮም ዘለዉ ጉጅሉ 15 እዚኣ ክትነግረኒ እዚ ተሓቶ ዘለኻ ሕቶ ብናይ መን ተልእኾ እዩ ድሓ ክንዘራረበሎ እዩ ጭፍራ ወያነ ዝወደበኩም ሰባት ከም ዘለኹም ከዓ በፂሕና ኣሎ ኮፈል ኣቶ ዲ ኮፈል ሙሽሙሽ ኮፈል ሓራይ ቀፅል ስለምንታይ ኢና ግን 21 ዓመት ሙሉእ ተበዲልና ዋላ ተዛረይና እንዳበርና ከም ኣረጊትና ማለት ነዚ ወለዶ እዚ እንታይ ግበር ኢና ንብሎ ዘለና ተምሃር ስራሕ ዋላ ሓነፍደ ቅድሚ ሕጂ ተወሪርና ተባሂሉ ጥራሕ ኢልና ኣብ ኩና ጠቢስኩምና ንዝሓተት ናይ ሕቶ ኣብ ግዜኡ ክምለሰልኩም እንዳተባሃለ በሽከዕላ ትምልሱልና ስለዚ ኣነ ዋምና ክፀድቕ ስልጣን ናብ ዋናታት ክዙ ዝሓለፈ ኮይኑ ይስምዓኒ ብጣዕሚ ፅቡቕ ሕቶ ስልጣን ንዓኹም ንምርካብ ወግሐ ፀብሐ ንመያየጠሉ ጉዳይ እዩ እንተኾነ ግን ኣብዚ ግዜ እዚ ተስፋ ዘለዎ መንእሰይ ዘሎ ኮይኑ ይስምዓኒ ከመይ ጌርካ እዩ ሕጂ ሓደ ካባኻትኩም ወፃኢ ጉዳይ ሚኒስተር ወይ ከዓ ፕረዚደንት ክትገብሮ ትኽእል ስምዓ ሞ እዚያ ብደምን ብገንዘብን ትሕቶ ሰበ ስልጣን በፂሑም እንዳተመለስኩም ተሰራዕ ኣገባብ ጌርካ ዘርብ እንታይ ዓይነት ዘረባ ዝዛረብ ኣለኻ ኣገባብ ጌርካ ዛርብ መንእሰይ ሕቶታት ከየልዕል ኮነ ኢልካ ከምስደድ እንዳገበርካ ሙሉእ ብሙሉእ ሃገር ከዲዕኹም ዘለኹም ንስኹም እዩ ተሰራዕ ኮፈል ለካ ኣለ ኮፈል ካልእ ሕራይ ካልእ ቀፅ ሕራይ ሕራይ ቅድሚ ሕጂ ብውፀትና ኮብሊሎም ተባሂሎም ኣብ ተፈላለዩ ኣህሉታት ስጉምቲ ተወሲድዎም ንስድሮም ድሞ ኣብ ኪናት ከም ተሰውኦ ገይሩ ተሓቢሩ ብቕልል ዝበለ ወታደራዊ መፃዕቲ ክስገርና ተኻእሉ ከሎ ሕጂ ከዓ ገለ ቤት ማእሰርቲ ገለ ከዓ ቅድሚ ሕጂ ሰሚዕናያን ርእናያን ዘይንፈልጥ ኩልቶም ሸጥ ኣሎ መንግስቲ እንታይ ድስርሑ እዚኣ ክተብርህለ ቅሩብ ፅንሕ ኢልና ክንምለሶ ኢ እዚ ንሱዳን ትሕተ ዘሎ ገንዘብ ኣዝዩ ክብሉ ኣቕመናኸ ኣይኮነን ክንደዮም ሎምኻ ኖርማል ተኮይኑ ስጋ 100,000 ንቕፋ ብዳሓለ ትላሉ ፕሮዘር ተኮይኑ ግን 5,000 ዶላር በፅሕ እንታይ ዓይነት ፀገም ወደ ዩዚ ደቃ ዘላትና ማራፅ ሓንቲ እያ ሳኻ ምስ ኣቕምና ተኮይኑ ኢትዮጵያ ምስጋ ጥራሕ እንታ ዋ ኣንታ ሕም ዲኻ እምበርዶ ተገዘ ልካ ርዳእ ከሎ ሰላም ደልና ዲኮና ክንስደንብ ዘለና ትምኒት መጀመርያ ስደት መታሕዚ ገጢምና ድሎ ፀገም ክኸውን ኣይክእልኒ ካልኣይ ከዓ ኣብ ሃገርና እግርና መሊእና ብሊ ንክደሉ ደረጃ ብፅሕናስ ታይ ዓይነ ዘረባ ክዛርብ ዘለ ንኢትዮጵያ ምስጋር እንታይ ፀገም ኣለዉ ወረንታይ ትፀገም ፀገም ዳ መሊእ እዩ ቀዳማይ ነገር ወያነ ብዘበገሶ ነገርና ኣብዚ ኩሉ ፀገም ወዲቕና ዘለና ካልኣይ ተጋሩ ክበሃል ከሎ ብዛዕባና ፅቡቃ ርኣያ ስለዘይብሎም ተቐቢሎም እንታይ ከም ዝገብሩና ጠፋእካ ይመስለኒ ብዓሰርተ ሽሓ ዝቁፀሩ ኤርትራውያን ካብ ቤተ ንብረቶም ብግፍዕ ተሰገቡ እንዮም ከም ጌርካ ረሲዕካ እዮም ብሓፈሻ ኣነ ተጋሩ ክበሃል ከለዉ